سلام سلام نايزي ቻናል ቤተሰብ ተኸታተልቲ ከመይ ኣለኹም ድሕና ዲኹም ኣነ እግዚአብሔር ኣምላኽ ይመስገን ሰላም እየ ከምታ ኣነ ሰላም ዘለኹዎ ንስኹም ሰላም ክትኮኑ በዓልቲ ሙሉእ ተስፋ እየ እምበርከስ ሎማዓንቲ ሒዘልኩም መፅእ ዘለኹ ብፍልይ ዝበለ ዛንታ እንዳፍቅርኩ ትብል እያ ማለት እዩ ተኸታተሊት ዛንታ ናብኣ ከብለኩም ቀዳማይ ክፋል ተኸታተሊት ዛንታ እንዳፍቅርኩ ናትናኤል ምስ ብዙሕ ሰብ ዘይቀራርብ ኣዝዩ ትሑት ኮይኑ ካብ ገዛኡ ናብ ቤት ትምህርቲ ካብ ቤት ትምህርቲ ናብ ስርሑ ዝኸይድ እዩ። ብኸምዚ ጽቡቕ እናቐጸለ ከሎ ካብ 8ይ ናብ 9ይ ሃይስኩል ኣብ ዝሰገረሉ ምስ ሜላት ትበሃል ሓይሊ ጓል ተላለያ። ምስ ሜላት መላለይኦም ምስኡ ኮፍ ትብልን ብትምህርቲ ኣዝያ ግድስትን ንፍዕትን ጽሕፈታ እውን ጽቡቕ ዝርድኦ ስለ ዝኾነ ትምህርቲ ኣብ ዝበኸረሉ ጥራዝ ካብኣ ወሲዱ ዝሓለፎ ይጽሕፍ ነይሩ። ብኸምዚ ዝጅመር ሌልኦም ካብ መዓልቲ ናብ መዓልቲ ክውስኽ ግዜ ኣይወሰደን። ናትናኤል እውን ብኩራት ዘብዝሐሉ ክላስ ዝጸልኦን ካብ ትምህርቲ ስራሕ ዘቐድምን ዝነበረ እዩ። ዘይከም ሎሚ ኩሉ ግዜ ብሕጉስ መንፈስ ሰዓት መዓስ እያ ተኣክል እናበለ ክጽበ እዩ ጀሚሩ። ሜላት እውን ናትናኤል ፍሉይ ባህታ ስለ ዘፈጠረላ ምስኡ ኣብ ትህልወሉ ኣዝያ ሕጉስትን ፍስህትን ትኸውን። ገዛውቶም ብበይኑ ስለ ዝነበረ ናይ ክልቲኦም መራኸቢ ቦታ ፈጢሮም ካብ ገዛ ተደዋዊሎም ኣብታ መራኸቢቶም ቦታ ይራኸቡ እሞ ናትናኤል ሳይክል ስለ ዝነበረቶ ተራኺቦም ክላሶም ይኸዱ። ክምለሱ ከለዉ እውን ከም ሓንሳብ ተጋራዊቶም ሓንሳብ ብእግሮም ቀስ ኢሎም እናዕለሉ ይምለሱ። ሜላት መጽናዕቲ ኣዝያ እያ ትፈቱ። ዕረፍቲ ኣብ ዝወፀሉ ግዜ ብሓንሳብ ከጽንዑ እውን ጀሚሮም። ደገፍ ናይ ሜላት ዝተበገሰ ኣብ ትምህርቱ ጽቡቕ ነብጢ ከምጽእ ክኢሉ ዓመት ክትውዳእ ቀሪባ ኣብ ሜላት ዘለዎ ፍቕሪ ብዕዝቢ ይውስኽ ከይነገራ ግና ኣመና ፈሪሑ ምናልባት እንተሓቲተያስ ትርሕቐን እንደትኸውን ዘይክትቅበሎ ትኽእል እያ ኢሉ ስለ ዝሓሰበ ሱቕ ንኽብል ወሰነ። ሜላት እውን ኣብ ናትናኤል ዘለዋ ፍትወት እናፈለጠት ክሳብ ባዕሉ ደፊሩ ዝሓታ ሱቕ ንኽትብል ምንስምስ ነብሳ ቃል ኣተወት። ብኸምዚ ዓመት ተወዲኡ ምዕጻው ቤት ትምህርቲ ኣኸለ። ዋላ እኳ ትምህርቲ ይተዓጸ እምበር ምርኻብ ግና ኣየቋረጹን። ናትናኤል ስራሕ ስለ ዝወዓለ ኣብታ ናይ ዕረፍቲ ግዜ ቀዳምን ሰንበትን ተቓጺሮም ይራኸቡ እዮም። ሜላት ኣብ ናትናኤል ዝነበራ ፍቕሪ እንዳወሰኸ ኸይዱ ባዕላ ከይተሓቶ ከኣ ትፈርሕ። ቅንዲ ዘፍርሓ ከኣ ኣወዳት ወላ እንዳፈተውካ ባዕልኻ እንተሓቲትካዮም ይጸልኡኻ እዮም ትዕቢት ዝሓድሮም ክብላ ስለ ትሰምዕ ክብራ ተውድል ዘላ ኮይኑ ስለ ዝስምዓዩ። ዕረፍቲ ተወዲኡ ትምህርቲ ጀሚሮም ካብ መዓልትታት ሓደ መዓልቲ ናትናኤል ዘለዎ ሓይሊ ኣኻኺቡ መዓንቲ ግድን ክነግራ ኣለኒ ኢሉ ይኸይድ እሞ ዘይከም ናይ ኩሉ ግዜ ሜላት ስልችውቲ ኮይና ንቑልቁል ኣፋ ደኒና ኮፍ ኢላ ኣብታ ናይ ኩሉ ግዜ መራኸቢቶም ጸንሐቶ። ብጉያ ስለ ዝመፀ እና ላህላህ ሳይክል ደው ኣቢሉ ሜልየ ዶንጌ ክምሽ በላ ሓሳብ ስለ ዝጸንሐት ከይረአየቶ እዩ ብርክ ኢልዋ ብሰንባደ ግልጽ ኢላ ኖ ኣይደንጉኻን ሕጂ የመጽያ በለቶ። ብሓቂ ንዊሕ ዘጸቢኽ ከይትኾኒ እሞ ንኺድ በላ ኢሉ ኣጋራቢትዋ እንደኸዱ ኢለ ሎማዓንቲ ግን ድሓን ዲኺ ገጽኪ ከም ዝሪኦ ኣይፈልጦን እንታይ ኣሎ ድዩ ሓድሽ እንታይ ኮይና ከም ዘላ ንኽፈልጥ ሓተታ ድሓን እየ ቁሩብ ትጸሊእና ኣሎ ኢላ ስለ ዝዓፀወቶ ዝኾነ ክዛረብ ኣይደለየን። ድሓን ኣፋዶስ ምዝራብ ይሐይሽ ጽቡቕ ዘላይ ትመስልን ኢሉ እቲ ተሃንጢሉ ዝመጽሐቶ ፍቕሩ ኣቋረጾ። ሜላት ሙሉ መዓልቲ ከቢድዋ እዩ ፍዒሉ። ናኤል ከቢዳቶ ዝኾነ ክዛረብ ኣይከኣለን ክሉ ብኢዱ ደጊፉ ብእግሮም እንዳተጓዓዙ ነዊሕ ስቕታ ኣብ መንጎኦም ነጊሱ ውሽጢ ክነግራዶ
እንታይ ትብለኒ ትኸውን? እዋ ዘይኣመላ ከምዚ ከኣርአያ ኣይፈልጥን። እንታይ ኮይና ትኸውን? ካብ ዝፈልጣ ኩሉ ግዜ ሕጉስቲ እያ ነግረኒ ካብ ዘይደለየት ግን እንታይ ክብላሞ ሕጂ እንተሓቲተያ ከዓ ኣርኪቡ ድዩ ኣብ ጭንቀት ከለኹ ትብለኒ ዶ ከይተረድኣ ውሽጢ ዓሚቑ ኣስተንፈሰ። ምስትንፋሱ ዝሰምዐት ሜላት ግልጽ ኢላ ጠመተቶ መና ኣጨኒቆዮ ኣለኹ ኢላ ስለ ዝሓሰበት ንምንታይ እየ ግን ክንድዚ ስቕታ መሪፁ ዝጭነቕ ዘለኹ ክነግሮ ኣለኒ ኢላ ምስ ነብሳ ኩሉ ኣብ ውሽጣ ዘሎ ንኽትነግሮ ወሰነት። ኣብ ቅድሚኣ ኣርሕቓ ናብ ጠመተት ናቱ ኢላ ስሙ ክትፅውዕ ንኽነግራ ሚሉ ኢሉ ክፅዋዓን ሓደ ኾነ። ነተን ስማ ናይ ክልቲኦም ብሓንሳብ ስለ ዘዳመፅውን ከዓ ብምግራም ተጠማመቱ። ድሕሪ ምጥምማቶም ሜላት እንዳሰሓቐት እዛ ኣጋጣሚ ከይገረመት ናይ ተረፈትን እንታይ ኢኻ ክትብል ሓሲብካ መላእ እያ በለቶ። ናኤል ግና ንስኺ እንታይ ኢኻ ሓሲብኪ ንገርኒ እምበር እቲ ዝሓስቦ ገዲፉ ኣነስ ስቕታ ኣብዚሕኺ እየ ክብለኪ ሓሲበ በላ። ሜላት ድሕሪ ቁሩብ ስቕታ እምብዒ ክነግረካ ይደለኹን ነይራ ካብ ከምዚ ስቕ ግን ምንጋር ይሕሸኒ ይመስለኒ። ዋላ እኳ ንኹሉ ገዲፈ ከም ቀደመይ ክኸውን ተወልኩ ምኻላዊኒ ናትናኤለይ ሻኦለት ስለ ዝወሰኸካ ብታህወን እሞ ሕራይ ንገርኒ እንታይ ድኺ ኮንኪ ብውሽጡ ነዚ ክነግራ ዝሓሰብኩ ዶ ትኸውን በላ። እንቋዕ ዕንቃዓ እንዳተንሰፈት ንጋር ደኣ ኣበይ ክተርፍ ድሕሪ ቁሩብ ስቕታ እንታይ ስከ ናትየ ካብ ሎሚ ኢላ ካልኣይ ክፋል ይቕፅል። ቀዳማይ ክፋል ኣብዚ ወዲና ኣለና። ፅኒልኩም ስለ ዝሰማዕኹና ብጣዕሚ ኢና ነመስግን። ይቐኒየለይ።